እቲ ኩናት ከም ዝተወደአ ከይፈለጠ ን30 ዓመታት ኣብ በረኻ ዝተዋግአ ጃፓናዊ For nearly 3 decades he had resisted all attempts to persuade him the war was over. ኣብ ታሪኽ ወታደራዊ ስነ ልቦና ካብ ሄሮ ኦኖዳ ንላዕሊ ዝገርም ታሪኽ የለን። እዚ ሰብ ን30 ዓመታት ዝኣክል ኣብ ሓንቲ ንእሽተይ ፊሊፒንስ ዝተባሃለት ደሴት ንበይኑ ኩናት ዓለም ክዋጋእ ዝጸንሐ ሓቀኛ ሰብ እዩ። ዓለም ሙሉእ ብሙሉእ ሰላም ኮይና ከምኡውን ጃፓን ሃፍታም ሃገር ኮይና ሰባት ካብቲ ኩናት ወፂኦም ንቡር ህይወቶም ከሰማቕሩ ከለዉ ኦኖዳ ግን ጋናፍቲ ጽዑቕ ጫቃታት ፊሊፒንስ ጸላኢ እናተጸበየ ነበር ነበረ። His commanding officer, Major Taniguchi, had ordered him in 1945 to never surrender. ሰላም ታናይ ረሳዕናን ሎሚ ኣብዚ ቪድዮ እንሪኦ ከመይ ገይሩ ሓደ ወታደር ን30 ዓመታት ኣብ በረኻ ክጸንሕ ይኽእል። እቲ ዝተዋህቦ ሚስጥራዊ ትእዛዝ ከ እንታይ ነበረ? እቲ ንዓለም ዘገረመ ናይ ጽንዓትን ናይ ተኣማንነትን ታሪኽ ካብ መጀመርታ ክሳብ መወዳእታ ሓቢርና ክንሪኦ ኢና። ነዚ ቪድዮ እዚ ላይክ ናገበርኩም ካብ እዚ ቪድዮ መወዳእታ እዚ ሓቢርኩምና ጽንሑ። ሰናይ ምክትታል። ሄሮ ኦኖዳ ዝጅምር ኣብ ታሕሳስ 1944 እንትኸውን ጃፓን ኣብ ካልኣይ ዓለም ኩናት እናተሰዓረት ኣብ ትመጸሉ ዝነበረት እዋን እዩ። ኦኖዳ ወዲ 22 ዓመት መንእሰይ ኮይኑ ኣብ ናይ ስለያን ወታደራዊ ስልጠናን ጉሬላ ዋርፌር ዝተባሃለ ወይ ድማ ናይ ምሽግ ተዋጋእቲ እንዳተባሃለ ብዝፍለጥ በዚ ዝሰልጠነ በሊሕ መኮነን ነበረ። መንግስቲ ጃፓን ወታደራዊ ግዴትኡ ንኽዋጻእ ናብ ታሉባንግ እትበሃል ደሴት ፊሊፒንስ ሰደዶ። እቲ ዝተዋህቦ ትእዛዝ ግን ኣዝዩ ሓያልን ግልጽን ነበረ። እቲ ብመንግስቲ ጃፓን ዝእዘዝ ሓደ መራሒ ሰራዊት ንኦናዶ ከም ዝበሎ እዛ ደሴት እዚኣ ስትራቴጂካዊት ቦታ እያ። ብዝኾነ ይኹን ኩነታት ኢድካ ከይትህብ። እዚ ኩናት እዚ 3 ዓመት ይውሰድ 5 ዓመት ይውሰድ ኣይንፈልጦን ኢና። ግን ሓደ ነገር ድማ ርግጸኛ ኮን ንሕና ክንመጽእ ኢና። ክሳብ ሽዑ ድማ ተዋጋእ ዝብል ቀጢን ትእዛዝ ኣመሓላለፈሉ። ኦኖዳ ነዚ ትእዛዝ ከም ምስጢራዊ ኪዳን ብምሓዝ ምስ ብጾቱ ናብቲ በረኻ ኣተወ። ድሕሪ ሓደ ዓመት ድማ ኣብ 1945 ጃፓን ተሰዓረት። ክልተ ናይ ኣቶሚክ ቦምብታት ኣብ ከተማታት ጃፓን ሂሮሺማን ናጋሳኪን ዝተባሃላ ከተማታት እቲ ኣቶሚክ ቦምብ ምስ ወደቐ ጃፓን ብወግዒ ኢዳሃበት። ኩናት ዓለም እውን ኣብዚ ተወደአ። ግን ኣብ ታሉባንግ እትበሃል ደሴት ተሓቢኦም ዝነበሩ ኦናዳን 3 ብጾቱን እዚ ወረዚ ኣይበጽሖም። ንሳቶም ገና ኣሜሪካውያን ክመጹ እናተጸበዩ ይዋግኡ ነበሩ። መንግስቲ ፊሊፒንስን ኣሜሪካን ኣብቲ ጫካ ወታደር ከም ዘሎ ምስ ፈለጡ ኣብቲ ናይ ጫካ ሰማያት ብሄሊኮፕተር ብምግባር ካብ ሰማያት ወረቐት ክብትኑ ጀመሩ። እቲ ወረቐት እውን ኩናት ተወድዩ ካብ ዝበረኻ ውፁ ዝብል መልእኽቲ ዝሓዘ ነበረ። ኦኖዳ ግን ነቲ ወረቐት ምስ ረኣዮ ከም ናይ ጸላኢ ተንኮል ፕሮፓጋንዳ ገይሩ እዩ ቆፂርዎ። ኦኖዳ እውን ኣብ ቅድሚ ብጾቱ ደው ኢሉ ከም ዝበለ ጃፓን ኣይትሰዓርን እያ፣ እዚ ጸላኢ ንዓና ንምውፃእ ዝገብሮ ዘሎ ሓሶት እዩ ብምባል ነቲ ወረቐት ቀደዶ። ዓመታት እናሓለፉ ኸዱ። እቲ ግዜ እውን 1950ታት በጽሐ። ኦኖዳን ብጾቱን ኣብቲ በረኻ ሓመድ እናበልዑ ከምኡውን ቆጽሊ እናተኸደኑን ምንባር ቀጸሉ። ምግቢ ንምርካብ ድማ ናይቲ ከባቢ ሓረስቶት ዝራእቶም ክዓጽሉ ከለዉ ይትኩስሎም ነበሩ። ንዓታቶም እቲ ሓረስታይ ተራ ሰብ ኣይኮነን ነይሩ። ናይ ጸላኢ ስለያ ወይ ድማ ናይ ሰራዊት ሓጋዚ ኮይኑ እዩ ዝረኣዮም ነይሩ። ብሰንኪ እዚ ድማ ኣብ መንጎኦምን ኣብ መንጎ ፖሊስ ፊሊፒንስን ብዙሕ ግዜ ናይ ተኽሲ ልውውጥ ይግበር ነይሩ። ሓደ ካብቶም ብጾቱ ተስፋ ብምቑራጽ ኣብ 1950ታት ኢዱ ሃበ። ኦኖዳ ግን ንሱ ነቲ ትእዛዝ ዘፍርስ ከዳዕዩ ኢሉ ነቲ ናይ ቃልሲ ህይወት ቀጸሎ። እዋናት ከይዶም ድሕሪ ዓመታት ኣብ 1954 ሓደ ካብቶም ብጾቱ ምስ ፖሊስ ኣብ ዝገበርዎ ኩናት ተቐተለ። ሕጂ ኦኖዳ ምስ ሓደ ኪን ሺቺ ኮዙካ ዝተባሃለ ብጻይ ጥራሕ ተረፈ። ንሳቶም ን10 ዓመታት ኣብቲ በረኻ ተሓቢኦም ጸንዑ። ክዳውንቶም ተበላሽዩ፣ ብረቶም ግን ብጥንቃቐ ይሕዝዎ ነበር። ኦኖዳ እውን ነቲ ብረቱ መዓልታዊ ይጸርጎ ነበረ። ሕልሚ ኦኖዳ ሓደ ጥራሕ እዩ ነይሩ፣ ንሱ እውን መንግስቲ ጃፓን ሰራዊት ሒዙ ክመጽእ እዩ ዝብል ተስፋ። ኣብቲ እዋን ግን ዓለም ካሊእ ኮይና ጃፓን ብቴክኖሎጂ ተዓቢ ነበረት። ሰባት ብሬድዮን ቴሌቪዥንን ይዛረቡ ነበሩ። ኦኖዳ ግን ኣብቲ ድሕር በረኻ ምስ ብጻዩን ምስ ሚስጥሩን ይነብር ነበረ። ኣብ ጥቅምቲ 1972 ድሕሪ 27 ዓመታት እቲ ናይ መወዳእታ ብጻዩ ኮዙካ ዝተባሃለ ምስ ፖሊስ ፊሊፒንስ
ተኹስ ተለዋዊጡ ተቐተለ ሕጂ ኦኖዳ ንበይኑ ተሪፉ እዚ ዜና እውን ናብ ጃፓን ምስ በጽሐ ዓብይ ድንጋጸ ተፈጠረ ክሳብ ሕዚ ገና ኣብ በረኻ ዝዋጋእ ወታደር ኣሎ ተባሂሉ ብዓለም ደረጃ እትወረ ተዘርግሐ መንግስቲ ጃፓን ናይ ኦኖዳ ስድራ ቤቱ ኣሕዋቱን ኣቦን ሒዙ ናብቲ ደሴት ከደ ብዓውታ ድማ ከም ዝበልዎ ኦኖዳ ንሕና ኢና ስድራኻ ኩናት ካብ ዝውዳእ 30 ዓመት ገይረሎ በጃኻ ውፃእ እናበሉ ለመንዎ ኦኖዳ ግን ካብ ርሑቕ ኮይኑ ይሰምዖም ነይሩ እዚ ጸላኢ ዝገብሮ ድራማ እዩ እዚኦም ስድራ ቤት ኣይኮኑን ድምፆም ቀዲሖም የታልሉን ኣለው ብምባል ዝያዳ ናብቲ ውሽጢ ጫካ ተሓበ ኣብ 1974 ሓደ ኖሪዮ ሱዙኪ ዝተባሃለ ጃፓናዊ መንእሰይ ገያሺ ኣነ ንኦኖዳን ንዞም ዝሞቱ ብጾትን ከይረኸብክዎም ኣይመጽእን ኢሉ ጉዕዞ ጀመረ ብድፍረት ናብቲ ጫካ ምስከደ ድሕሪ ብዙሕ ጉዕዞታት ንሱ ብተኣምር ኣብቲ ጫካ ንኦኖዳ ረኸቦ ኦኖዳ ብረቱ ኣልዒሉ ክቐትሎ ወሰነ ሱዙኪ ግን ኣይትተኩስ ኣነ ጃፓናዊ ኢሉ ብፍርሒ ዓዊሉ ተዛረቦ ኦኖዳ ብረቱ ብምውራድ ንኸዛርቦ ዕድል ሃቦ ንነዊሕ ሰዓታት እውን ተዛረቡ ሱዙኪ ንኦኖዳ ኩናት ከም ዝተወደአን ጃፓን ሰላም ከም ዝኾነት ዓለም እውን ተቐይራ ከም ዘላ ምስልታት ከሪኦ ጀመረ ሱዙኪ እዚ ኩሉ ድሕሪ ምዝራው ኦኖዳ ሓንቲ ነገር ጥራሕ በሎ ትእዛዝ ዘይሃበኒ ሰብ ትእዛዝ ክስርዝ ኣይኽእልን እዩ እቲ ዝለኣኸኒ መኮነን መፂኡ ኢድካ ሃብ እንተዘይልኒ ኣነ ካብዚ ጫካዚ ኣይወፅእን ኢሉ መለሰሉ ሱዙኪ ናብ ጃፓን ተመሊሱ ነቲ ድሮ ሽማግለ ኮይኑ ዝነበረ ሱቕ ኢሉ ዝነብር ዝነበረ መኮነን ሜጀር ታኒ ጉቺ ረኸቦ እቲ መኮነን ነዚ ምስ ሰምዐ ብድንጋጸ ናብ ፊሊፒንስ ተጓዓዘ ብቕልጡፍ እውን ናብቲ ኦኖዳ ዘለዎ ጫካ ብምኻድ ማለት እውን መጋቢት 1974 እቲ መኮነን ኣብ ቅድሚ ኦኖዳ ደው ኢሉ ኩናት ተወዲዩ ኩሉ ወታደራዊ ግዴታኻ ኣብዚ ተወዲኡ ኣሎ ዝብል ትእዛዝ ኣንበበሉ ሽዑ እዩ ኦኖዳ ን30 ዓመት ሒዝዎ ዝነበረ ብረት ኣቐሚጡ ክበኪ ዝጀመረ እቲ ዝገርም ነገር እቲ ብረቱ ገና ይሰርሕ ነበረ እቲ ብረት 500 ጥይት ድማ ሒዙ ነይሩ ድሕሪዚ ኦኖዳ ናብ ጃፓን ክምለስ ከሎ እቶም ዓድን ወታደርን ከም ጀግና ተቐበልዎ ፕሬዚደንት ፊሊፒንስ ፈርዲናንድ ማርኮስ እውን ምሕረት ገበረሉ ንሱ 30 ዓመት ናይ ህይወቱ ኣብ በረኻ ሓሊፉ ናብ ጃፓን ዝተመለሰ ግን ጃፓን ተቐይራቶ ነበረት ሰባት ስነ ምግባር ዘይብሎም ገንዘብ ጥራሕ ዝፈቱ ኮይኖም ተሰምዕዎ ንሱ ግን ኣነ ን30 ዓመት ኣብ በረኻ ክጸንሕ ከለኹ ነቲ ንጹህ መንነት ጃፓን ሒዘ የጸኒሐ ይብል ብ1974 ናብ ጃፓን ድሕሪ ምምላሱ ካብ ሚድያታትን ህዝብን ዓብይ ቆላሕታ ረኺቡ ነይሩ መንግስቲ ጃፓን ናይ ዝሓለፈ ዓመታት ደሞዙ ብበዝሒ ዘለዎ ገንዘብ እኳ ተቐረበሉ ንሱ ግን ኣይተቐበሎ ካብ ደገፍቱ ዝተውሃወ ገንዘብ ድማ ናብ ያሱኩኒ መኻነ ዝኽሪ እዩ ለጊስዎ ኦኖዳ በቲ ዝረኽቦ ዝነበረ ዓብይ ቆላሕታን እቲ ዝፈልጦ ዝነበረ ጥንታዊ ክብርታት ጃፓን እናጠፍአ ምዃዱ ሕጉስ ኣይነበረን ብ1974 ኣይግድሰንን ናይ 30 ዓመት ውግአይ ዝብል ዘርእስታ ናይ ህይወት ታሪኹ መጽሓፍ ጸሓፈ ኣብ ሚያዝያ 1975 ኣሰር ዓብይ ሓው ታዳኦ ብምስዓብ ካብ ጃፓን ወፂኡ ናብ ብራዚል ከደ ኣብኡ ድማ ከብቲ ምርባሕ ጀመረ ብ1976 ድማ ሰመርዓዎ ኣብ ቴራኖስ ኣብ ዝርከብ ኮሎኒያ ጃሚክ ዝተባሃለ ማሕበረሰብ ጃፓናውያንን ብራዚላውያንን ድማ መሪሕ ተራ ተጻወተ ብ1980 ሓደ ጃፓናዊ መንእሰይ ንወለዱ ከም ዝቐተለ ምስ ሰምዐ ኦኖዳ ብ1984 ናብ ጃፓን ተመሊሱ ኣብ ፉኩሺማ ቤት ትምህርቲ ተፈጥሮ ኦኖዳ ዝተባሃለ ንመንእሰይ ዝኸውን ቤት ትምህርቲ ማዓስከር መስረተ እቲ ኣብ ሉባንግ ዘጋጠመ ግጭት ድሕሪ ውግእ ናይ ፊሊፒንስ መራኸቢ ብዙሃን ኣብ ደሴት ሉባንግ ዝነብሩ ዓዲ ንዓዲ ብምኻድ ዘዘራረብዎም ሰባት ኦኖዳን ብጾቱን ኣብቲ ጫካ ኣብ ዝጸንሕሉ እዋን ክሳብ 30 ዝበጽሑ ሰላማውያን ሰባት ከም ዝቐተሉ ገሊጾም ኦኖዳ ግን ኣብ መጽሓፉ ብዛዕባ ዞም ዝሞቱ ሰባት ኣይጠቐሰን ብ1996 በዓልቲ ቤቱ ማቺ ዝገበረቶ ናይ $10,000 ስኮላርሺፕ ደገፍ ስዒቡ ነታ ኣብ ሉባንግ ትርከብ ከተማ ሉክ በጽሕዋ ናይቲ ከተማ ምምሕዳር ነቶም ቀቲልዎም ዝተባሃለ 7 ሰባት ካሕሳ ክኸፍል ዝሓትት ውሳነ ኣቕረበሉ ኣስታት 50 ዝኾኑ ቤተሰብ ድማ ነቲ ምብጻሕ ብምቅዋም ሰላማዊ ሰልፊ ገይሮም ድሕሪ 1984 ኦኖዳ 3 ወርሒ ኣብ ብራዚል እቲ ዝተረፈ ግዜ ድማ ኣብ ጃፓን ይሕልፎ ነይሩ ንሓይሊ ኣየር ብራዚል ኣብ መሬቱ ናይ ተዓሊም ቦታ ስለ ዝፈቐደሎም ብ6 ታሕሳስ 2004 ናይ ክብሪ መዳልያ ተሸሊሙ ብ21 ለካቲት 2010 ድማ ካብ ባይቶ ማቶ ግሮሶ ዶሱል ናይ ክብሪ ዜግነት ተዋሂብዎ ብ2006 በዓልቲ ቤቱ ማቺ ፕሬዚደንት ናይቲ ብጥንታውያን ሃገራውያን ዝቆመ ጃፓን ኮንፈረንስ ዝተመስረተ ማሕበር ኣንስቲ ጃፓን ኮይና ብ16 ጥሪ 2014 ኦኖዳ ብሰንኪ
ሕማም ሳምቡኡ ብዘጋጠሞ ናይ ልቢ ምስራሕ ምቁራጽ ኣብ ሆስፒታል ቶኪዮ ኣብ መበል 91 ዓመቱ ዓሪፉ። ዋና ጸሓፊ ካቢኔ ዮሺሂዴ ሱጋ ብዛዕባ ሞቱ ክዛረብ ከሎ ከምዚ ይብል ኣቶ ኦናዶ ናብ ጃፓን ምስ ተመለሰ እቲ ውግእ ብሓቂ ከም ዘብቅዐ ርግጸኛ ዝኾን ኩሉ ግዜ ህያው ኮይኑ ይስምዓኒ ኢሉ። ታሪኹ ግን ጽንዓት ደቂ ሰባት ክንደየናይ ሓያል ምዃኑ ዘርኢ ዓብይ ትምህርቲ ኮይኑ ተሪፉ። ታሪኽ ሂሮ ኦናዶ ንዓና ዝበና ትምህርቲ ሓደ ሰብ ንሓደ ዕላማ ኢሉ እንተተላዒሉ ሞትን ጥሜትን በረኻን ክዓግቶ ይኽእልን እዩ። ኦኖዳ ን30 ዓመታት ኣብ ጫካ ክነብር ከሎ ዓለም ክንደያ ተቐይራ። ንሕና ኸ ንሓደ ዕላማ ማዕረ ክንድዝዶ ክንጸንዕ ንኽእል? ርእይቶኹም ኣብ ቦታ ኮመንት ጻሓፉልና። እዚ ቪድዮ እዚ እንድሕር ፈቲኹሞ ላይክ ምግባርኩም ኣይትረስዑ። ብኻልኦት ኣገረምቲ ቪድዮታት ክሳብ ንራኸብ በቢ ዘለኹሞ ሰናይ ጻንሒት ትገብረልኩም። ቻው